ብዛዕባ ብዜት ዝብል ቪድዮ ይሰርሕ ኣለኹ እዛ እትሪእዋ ዘለኹም ታፔላ ኣብ በርኒ መንገዲ ባቡር ጣብያ ሰንጠረዥ ኣላ ናይ ባቡራት ዝኸዳሉን ዝመፃሉን ብዛዕባ ትሕብር ስለዚ እቲ ግዜ እታ ባቡር ንቅድሚት ትኸይድ እምበር ንድሕሪት ትምለስ የለን እሞ ብዛዕባ ግዜ ሎሚ ቪድዮ ክሰርሕ ከመይ ጌርና ግዜና ንጥቀመሉ ግዜ ጠጠው ከም ዘይብል ብግዜውን ምስ ከደ ክንመልሶ ከም ዘይንኽእል ነዚ ዝብገስ ቪድዮ ክሰርሕ ስለዚ እዛ ናይ ዓፃር መሰጋገሪ ቪድዮ ምስ ሓለፈት ተመልሰ ክንመለሰት ሓንቶይ ኣብቲ ናይ ባቡር ጣብያ ኮይነ ብዛዕባ ግዜ ዝብል ቴማ ሒዘ ከም መእተዊ ኣቕሪበ ነይረ ሕጂ ድማ ኣብዚ ኣብ ከባቢ ዝነብረሉ ቦታ ኮይነ ነታ ናይ ግዜ ትብል ቴማ ይቐፅል ኣለኹ ንድሕሪት ተመሊሰ ቁርብ ከዘኻኽር ዝሓለፍኮ ግዜ ኣብ 2020 ካብ ወርሒ 3 እቲ ናይ ኮሮና ኮቪድ-19 ሕማም እናገደደ ኸይዱ ሎክዳውን ዝነበረሉ እዋን ንክልተ ወርሒ ኣብ ገዛ ውሸባ ተወሺምና ነርና ኣነን ባሕቲ ቤተይን እሞ መዓልታዊ ናይ 1 ሰዓት 2 ሰዓት ኣብዛ ዘለኹ ሕጂ ቦታ ኮይንና ቁርብ ንፋስ ፀሓይን ውቃዓልን ዝነበርና ግዜ እዩ ነይሩ እሞ ድሮ 1 ዓመት ሓሊፉ ዝዝክረሉ ዘለኹ ግዜ ኮይኑ እሞ እንታይ ክብል ዘልየ ግዜ ብጣዕሚ ሃብቲ እዩ ግዜ ሃብቲ ክብል ከለኹ እንተ ነቲ ዘለካ ሃብቲ ኣብ ባንኪ ከም ዘቐመጥካዮ ዘሎ ገንዘብ እዩ ነቲ ዘለካ ገንዘብ ኣውፂኻ እንተ በቲንካዮ እንዳተወደአ ኣብ መወዳእታ እውን ጥራሕካ ክትተርፍ ግዜ እውን ብግቡእ እንተዘይተጠቂምካሉ ኣብ ግዜ ንእስነትካ ክትመሃረሉ ድዩ እቲ ስኻ እቲ ናትካ ራእይ ክትገብሮ ዝግባእካ ነገራት ንክትገብር ትክእል ኣለካ ምስ ሓለፈ ግን ግዜ ክትመልሶ ይትኽእል ኢኻ እንድሕሪት ሓንሳብ ምስ ከደ ሓሊፉ እዩ ከም ናይ ታሪክ ኮይኑ ዝተረፍ ስለዚ ሎሚ እንታይ ክገብር ኣለኒ ንፅባሕ ከዓ እንታይ ክትእምት ኣለካ ክትገብሮ ዘለካ ራእይን መደባትን እሞ ንሎሚ እንታይ ክብል ገለ ግዜ ኣሕዋተይ ከይተጠቕምናሉ ምስ ሓለፈ ክንጠዓሰሉን ከም ዝባተ ዝገብር ከምዚ እንተዝኸውን ኢልካ ምንም ጥቕሚ ስለ ዘይብሉ ንግዜና ብኣገባብ መደባት ጌርና ራእይና እቲ ክንገብሮ ዝግባአና ንመፃኢ ክንመሃር ዲና ክንነግድ ዲና ክንሰርሕ ዲና ኩሉ መደባት ሰሪዕና 1 2 3 4 እንዳበልካ ኣይና እቲ ናይ ቀዳምነት እቲ ምስ ተገበረካ ነቲ ካልኣይ ሳልሳይ ኣብ መንጎ እውን ውድቀት ከጋጥም ይኽእል እዩ ወዲእካ ትትንስእ ጉድለትካ እቲ ዝገበርካዮ ጉድለት ካብኡ ተማሂርካ ድማ እንደገና ንቅድሚት ክትስጉም እቲ ዝበለፀ ነገር እሞ ግዜና ብግቡእ እንተዘይተጠቂምናሉ ከም ዘለካ ቁምት ገንዘብ እንዳበኸንካዮን እንዳበተንካዮን ምኻድ ማለት እዩ እሞ ግዜና ብግቡእ ክንጥቀመሉ ኣለና ከም ኣብነት ኣብቲ ዝሰርሐሉ ነበርኩ ትካል ናይ ሱፕሪስ ቪርክት ኢንጆ ሓደ ግዜ ናይ ትምህርቲ ወይ እውን ናይ ምኽሪ ሰዓታት ቆፀራ ዝግበረሎም ወይ ዝገብሩ ሰባት ነይሮም ሕጂ ንኣብነት ፅባሕ ሰዓት 10 ኢልካ ዝቆፀርካዮ ሰብ ወይ ኣይመፅን ደው ኢሉ እውን ይቕሬታ ይብልን እታ ግዜ ስለዚ ይሕሽሻሎ ግዜ የጥፍኣሉ ንካሊእ ግዜ ካሊእ ቆፀራ ክገብር እዩ ከምኡውን ኣጋጣሚ ሓደ ግዜ ትምህርቲ ዝወሃብ ን2 ወይ 4 ሰዓት ይህሉ ኣብታ ዝተዋሃበትካ ቆፀራ መፂኻ እታ ኮርስ እንተዘይወሲድካ ግዜ እውን ይጠፍእ ይሓልፍ ከምኡውን ምኽሪ ደሊኻ ዝኾነ ጉዳይ ሃሊካ ቆፀራ ትሕዝ ነቲ ቆፀራ ክትመፅኦ ዝግባእካ ከይመፃኻ ወይ 1 ሰዓት 2 ሰዓት ትሕልፍ ወይ እውን ጨርካ ኣይትመፅን ስለዚ እዚ ግዜ እዚ ተጥፎ ኢኻ ዘለኻ እዚ ዝጠፍአ ግዜ ድማ ተመሊስካ ክመልሶ ስለዘይትኽእል ኣሕዋተይ ንግዜና ብግቡእ ንክንጥቀምን ብፍላይ ኣብዚ ኣብ ስዊዘርላንድ ኣነ ኣብ ዝቕመጠሉ ዘለኹ መጀመርያ ዝመፃኹሉ እዋን ኣብ 2010 ኣብ ኮምፒተንስ ሴንትሩም ኢንተግራሲዮን ሪትሪቭ ሴንተር ዝበሃል ተፈላለዩ ስራሕቲ ዝሰርሕ ናይ ማሕበራዊ ስራሕ ማለት ቋሚ ስራሕ ኣይኮነን ናይ ልምምድ ኣርባይት ትሬኒንግ ዝበሃል ናይ ስራሕ ልምምድ እሱ ከዓ እንታይ እዩ ግዜኻ ብግቡእ ከተኸብርን ከመይ ጌርካ ምስ ሰብ ድማ ከም ተዋሃሃድን እንተ ዝኾነ ነገር ኣጋጢሙካ እውን ፍቓድ ሓቲትካ ካብቲ ስራሕ ከመይ ጌርካ ነቲ ግዜ ዘይመፀኸሉ ማለት ሕቶ ኣቕሪብካ ምክንያት ኣቕሪብካ ትመሃረሉ ኩነታት ነይሩ ማለት እዩ ስለዚ
ዝነበረ ሓላፊና ክሕብረና ከሎ ካብ 2-3 ሓሊፍካ ደው ኢልካ ከይትመፅእ ይሓይሽ እንድሕር ዘይትመፅእ ኮንካ ኩሉ ግዜ ደው ኢልካ ክትፍልጥ ኣለካ እሞ እንታይ እዚ ነቲ ግዜ ይብለርኒ ኣብ ግዜ ኩሉ ግዜ ትክክለኛ ፑንክሊት ሳይት ብለካ ትክክል ሰዓት 8 ተኣጥቆንካ ቀዲምካ ሰዓት 8 ርዕጉ ደል መፂኻ ክዳንካ ዲኻ ክትቀይር እንታይ ክትገብር ክትዳሎ ኣለካ እሞ ግዜ ኣዝዩ ኣገዳሲ እዩ ግዜኻ ምስ ኣሕለፍካዮ ብኮንቱ ዳሕራይ ከምዚ ቀዲመካ ዝተቐስኮ ምትዓስን እዚ ባተ ዝገብር እዚ ምባል ኣገዳስነት የብሉን ዝኳተይ ስለዚ ግዜና ብግቡእ ንጥቀመሉ እንዳበልኩ ነዛ ዳይር ሓፃር መሰጋገሪት ግዜ ተመልሶ ክመፅእ خبركم هاو تملي سمعت له ما خمت أقطي ما خمت أقصص أنا أحكو جزنا بقبون تقام اللي يخلص لي إتي تمهراي تمرتو تي كبت حظ اللي شتو كم يجرو خبز حمد الله تي رايو نختبر صراحة نيات خوينون أبصرها كم يجرو عبيت كم الله نايزي متبات كبر نقداي تخوينون نقدو كم يجرو عبي قطاس نفسك كسر أبتيز الله نسور أي خبرز جباو كم يجرو عبيت خمس جزء بقبو نختكم الله ماتو جزء تتوصل زيبل مس حلفون كل ما توصل زين خل جزينا بقبو جرنا بمدبات سريعنا كان خيط كم زلنا إتينا تي حبريتا مهناتو أبزي أبسدت أبزل خلوان بزحات السبات جزينا بخونتو نوخن يري نامنت تمهر إلهم جنزب خفلو كان ترانسبورت خفلو كان نسخاجن نتانا ترانسبورت كم ملالي سدات خلقا نتي كتبص حزب كم نايتم درجة خي بس حكا جزيه حل في خيط دحريو نسخة تخسر زلها معناته تي حل في جزيه تقام كلون يركان تتخون أبتي ناي كونكاديو ناي كالي تمرتديو كبت زبالة درجة بس حكا نسخاهم كلها كاكبيلو نعخام تغمكا حد السبات نعمل تمرتي بخطو جزيه قرآن زي ما خادم ليس ما يحلف أمود أتدمع أساس تعمل معيرو منام نتيجة بتحدث بنابي ويفوق ناي كم قام كت كي جمالو تجزي حلف مو أزي جزي متعاملاتي كمون أبتفل عليه سريح كاخت أو تلوز كنا تات نقلو أكن دي سراح دليخا ويناي مويا لمملات كورسات نوسيتكا كتسالي أبيت تمثال كنا تتفتر الزون يحلف تراي أب قطس جزي خاب خنت يحلف مو أمود أتدحر مس حلفه أنت من قصديو بتسقط الرد كبابديو ناس أكبرتا أقديتهم تصنيفهم تجمرو نتزحل في جزي كم تتزجبر زباقير الزهون كانت عسكر مو مس حلفه جزي عسى بزعمة تحلف جزي متعسوا قاس لزي بلو جزي تاكسي كنا أنت تويلي تبيننا تطويل سلازي تبيننا نحنا نتجزي بقولنا تكملوا نحنا نيجز أرسنا مدب يكل زلوا مو مدبنا نتكملوا جزيهم نتكملوا مدبات سريعنا دما تينا هنا رأي أنت برلو كنا نغفتر بعلنا نتشوف كنا نفترنا الكون لما عنتي وزار الجزيئة لا تفانخو سلام لحن كمين داول قوة سبب رسالة جديدة وحما لحن كمين شكرا